ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ክትከታተሉ ኢልኩም፣ እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ማዕድኑ እንተሎ፣ ንዋጋኡ ዘይትመን ዝኸበረ ግዜኹም ሂብኩም፣ ብሓድሽ መንፈስ፣ ብሓድሽ ኣእምሮ፣ ሕጂ ምሳይ ዘለኹም ዘበልኩም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጐይታናን መድሓኒናን ኢየሱስ ክርስቶስን ጸጋን ሰላምን ምስ ኩልንትናኹም ይኹን። ፍቑራት ኣሕዋተይ፣ ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽ ሰላምን ሰናይን ጥዑምን ኣለኹልኩም። ክብሪ ንስሙ ይኹን። ንስኻትኩም እውን ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕሊ እኳ ደኣ ሰላምን ሰናይን ጥዑምን ክትህልውለይ ናይ ኩሉ እዋን ጸሎተይ እዩ። ብሩኻተይ፣ ስለቲ ትጽሕፉለይ ዘለኹም ሃናጺ ርእይቶታትኩም ድማ ከየመስገንኩኹም ክሓልፍ ኣይደልን። ጐይታ ኣዕዚዙ ይባርኽኩም፣ ንምልኣተይ ሓሲብኩም ስለ ትገብርዎ። ድማ ካብ ርእይቶታትኩም እቲ ዝመሓላለፍ መልእኽቲ ይርድኣኩም ምህላው ድማ ክግንዘብ እኽእል ኣለኹ እሞ፣ ነቲ ክርድኣኩም ዝገብር ዘሎ ብሩኽ ኣምላኽ ኣቦ ጐይታና የሱስ ክብሪ እህቦ። ፍቑራተይ፣ ሎሚ እውን መቐጸልታ ናይታ ኣብ ዝሓለፈ እዋን ሒዝናያ ዝነበርና ሒዘ ብምሕረት ኣምላኽ መጺአኩም ኣለኹ። ንምሉእ ትሕዝትኡ ድሕሪ ዝሓጻር መሰጋገሪ ሙዚቃ ከብለኩም እየ እሞ ኣይተርሕቑ። ሕራይ ብሩኻት ኣሕዋተይ፣ ስለቲ ተረዳእነትኩም፣ ትዕግስትኹም ጐይታ ኣዕዚዙ ይባርኽኩም ክብል እፈቱ። ኣርእስቲ ናይዛ ሎሚ ሒዝናያ ዘለና፣ መጀመርያ ክንርስዖ ዘይብልና ኩሉ ግዜ ኣምላኻዊ ፍርሃት ኣብ ዝብል ወይ ፍርሃት ንኣምላኽ ኣብ ዝብል ውሽጢ፣ ንኣምላኽ ክትፈርሖ ተኾንካ ንኣምላኽ ክትፈልጦ ኣለካ ምስ በልና፣ ንኣምላኽ ክንፈልጦ ምስ በልና ኸኣ ፍልጠት ኣምላኽ ዝብል ጀሚርና። ካብኡ ፍርድታቱ እንታይ ከም ዝመስል ብመጠኑ ቁሩብ ርኢና። ሕጂ ናብቲ መገድታቱ ድብል ምስ መጻና፣ ወንጌል መገዲ ኣምላኽ ንምድሓን ምስ በልና፣ ግን ንሱ ጥራይ ድዩ ኢልና ኸኣ ኣምላኽ ናይ ምርጫ ኣምላኽ ኣብ ዝብል መጺና። ካብኡ ውሽጢ ኸኣ ናብዚ ሕጂ በጺሕናዮ ዘለና ርእሲ በጺሕና ኣለና። ጐይታ ብሩኽ ኣብልኩም። ሕጊ ኣብ ዘመን ሓድሽ ኪዳን ኣካል ምርጫ ንጽድቂ እዩ፣ ወይ ካልኣይ ኣካል ምርጫ ንጽድቂ እዩ ትብል ኣርእስቲ ሒዘልኩም መጺአ ዘለኹ ሎሚ እውን። እቲ ዘመን ዘመን ሓድሽ ኪዳን እዩ። እቲ ዘመን ዘመን ሓድሽ ኪዳን እዩ። ይኹን እምበር ኣብዚ ዘመን ሓድሽ ኪዳን ውሽጢ ብጸጋ ክድሕን ጸጋ ዘይተረድኦ ሰብ እንተሎ፣ ወይ ብጸጋ ከይድሕን ጸጋ ዘይተረድኦ ሰብ እንተሎ፣ ምርጫኡ እቲ ኣብ ዘመን ብሉይ ኪዳን ዝነበረ ሕጂ እውን ስለ ዘይተሳዕረ ዝቕጽል ዘሎ ሕጊ እዩ። መበገሲ መልእኽተይ ወንጌል ማቴዎስ 5ይ ምዕራፍ መበል 17 ፍቕዲ ክኸውን እዩ። እዚ ኩላትና እቶም መጽሓፍ ቅዱስ እንፈልጥ ብዙሕ ግዜ ዝነበብናዮ ጽሑፍ እዩ። ብምሕዳስ ሓሳብኩም ተለዊጥኩም ተደኣ ርኢኹሞ ኸኣ ዝያዳ ኣብኡ ዘሎ ሓሳብ ክርስቶስ ክርድኣኩም ይከኣል እዩ። ከምዚ ድማ ይብል፣ ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም። ኩሉ ክሳዕ ዝፍጸም ካብ ሕጊ ሓንቲ ሕንጣጥ ወይስ ሓንቲ የውጣ ከም ዘይትሓልፍ ብሓቂ ብሓቂ እብለኩም ኣለኹ ድማ ይብል። ሙሴ ኣቐድም ኣቢሉ ቀደም እቲ መጀመርያ መበገሲ መልእኽተይ ኮይኑ ዘሎ ናይ ዝሓለፈ ቅንያት ማለት እዩ። ዘዳግም 30 መበል 19 ፍቕዲ፣ ሓደ ነገር ኣንቢሩልና ከም ዘሎ ነጊሩና ኣሎ። እሱ ኸዓ ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ንምስክር ሎሚ ሰማይን ምድርን ጸዊዐ ኣለኹ ምስ በለ፣ እምበኣርሲ ህይወት ሕረ ኢሉ ኣሎ። ንስኻን ደቅኻን ብህይወት ምእንቲ ክትነብር ህይወት ሕረ። ኣብዛ ስፍራ እዚኣ ምምራጽ ናትካ ኮይኑ፣ ግን ንሱ ህይወት ሕረ ኢሉ መኺሩ ከም ዘሎ ርኢና ኣለና። ስለዚ ኣምላኽ ይመኽረካ እምበር እቲ ምምራጽ ናትካ እዩ። ኣየገድደካን እዩ፣ ኣየፈራርሓካን እዩ። ንምርጫኻ እኳ ደኣ ብምልኣት ዘኽብረልካ ኣምላኽ እዩ እብል ኣለኹ። እቲ ሙሴ ኣንቢርዎ ዘሎ ህይወትን ሞትን በረኸትን መርገምን ኣብቲ ሰዓት ሓደ እዩ። ንሱ ኸዓ ሕጊ ጥራይ እዩ። እዚ ሕጊ ግን ህይወት እዩ ንዝገብርዎ፣ ሞት እዩ ንዘይገብርዎ፣ በረኸት እዩ ንዝእዘዝዎ፣ መርገም እዩ ንዝነጽግዎ ማለቱ እዩ እምበር፣ መርገም ዘምጽእ ካልእ፣ ህይወት ዘምጽእ ካልእ ኣይኮነን ኣንቢሩሎም ነይሩ። ድማ ሎሚ ንምስክር ሰማይን ምድርን ጸዊዐ ኣለኹ ኢሉ ሎሚ ብምባሉ ኸዓ እቲ ምርጫ ኣብ ዘመንና እውን ከም ዝሰርሕ እዩ ዘርኢ። ምኽንያቱ ሎሚ ይብለና ኣሎ። ሎሚ ማለት ከዓ እዚ ሕጂ ዘለናዮ ሎሚ እዩ። ሎሚ ንዓና እውን ማለት እዩ። ኣብ ዘመንና ምስ መጻና ግና ክልተ ምርጫ እዩ ተነቢሩልና ዘሎ። ህይወት እንተኢልና ብክርስቶስ ብምእማን ክንረክብ፣ ሞት እንተኢልና ሕጊ ክንመርጽ ማለት እዩ። ሕጂ ሕጊ ዶ ሞት እዩ? ኣይፋሉን። ሕጊ ዶ ናብ ሞት ወስድ እዩ? ኣይፋሉን። ግን ሕጊ እንተገበርካዮ ህይወት ከም ዓስቢ ክበካ እዩ። እንተዘይገበርካዮ ከዓ ናይ ዘይምእዛዝካ ዓስቢ ሞት ክበካ እዩ። ስለዚ እዩ እቲ ሞት ዝብል መርገም ዝብል ንሕጊ ዝውክል ዘሎ። ኦኬ፣ ሕጂ ኣብዚ እዩ እቲ ኣጸቢቑ ክርድኣና ዘለዎ። ምልስ ንበል ናብቲ መበገሲ መልእኽተይ ኮይኑ ዘሎ ጽሑፍ። ጎይታና የሱስ ባዕሉ እዩ እቲ ራእሲ ምድሓንና ብስቅያት ሞቱ ዝፈጸመ፣ ማእኸላይ ናይ ሓድሽ ኪዳን እውን ዝኾነ፣ ሎሚ ነቲ ብቕድስና ዝኸበረ ብምስጋና ዝተፈርሀ ኣምላኽ ኣቦ ኢልና ክንጽውዖ ምኽንያትና ኮይኑ ዘሎ ባዕሉ የሱስ እንታይ ኢሉ? ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም። ስለዚ ኣብዚ ዘመን ሓድሽ ኪዳን ሕጊ ካብ ዘይተሳዕረ፣ ሕጊ ካልኣይ ኣካል ምርጫ ንጽድቂ ምዃኑ ሎሚ ወለዶይ ክግንዘብ ይግብኦ እዩ። ኣይተሳዕረን ከይመስለኩም ኢሉና። ክፍጽሞ እምበር ክስዕሮም ዝመጻኹ ኣይምሰልኩም። ኣይምሰልኩም እናበለና ከሎ እኳስ ሕጊ ዝተሳዕረ ጌርና ኢና ንቆጽሮ። ሕጊ ኣካል ናይ ብሉይ ኪዳን ጌርና ኢና ንሓስቦ። ግናኸ ኣብ ዘመን ሓድሽ ኪዳን ሕጊ ንጽድቂ ካልኣይ ኣካል ምርጫ ኮይኑ ቀሪቡ ምህላዉ ሓደ ነገር እዩ ዘርእየና። ንሱ ኸዓ ሕጊ ብሉይ ኪዳን ዘይምዃኑ እዩ። ብሉይ ኪዳን ደኣ እምበር ብሉይ ዝበሃል መጽሓፍ የለን። ሓድሽ ኪዳን ደኣ እምበር ሓድሽ ዝበሃል መጽሓፍ የለን። ብሩኻት፣ እዚ ክንግንዘቦ ይግብኣና እዩ። ብዙሕ ግዜ ኣከፋፍላ ናይ መጽሓፍ ቅዱስ፣ ብሉይ ኪዳን 39 መጽሓፍቲ፣ ሓድሽ ኪዳን ድማ 27 መጽሓፍቲ፣ ጠቕላላ 66 መጽሓፍቲ ዝሓዘ ኣለና ኢልና ከፋፊልና ስለ ንሪኦ፣ ሕጂ ካብ ወንጌል ማቴዎስ ጀሚሩ ክሳዕ ራእይ ዮሃንስ ሓድሽ ኪዳን ኢልና ኢና ንጽውዖ። ሃዋርያት ደይበልዎ እዩ እዚ። ሃዋርያት ከምኡ ኢሎም ኣይጸውዕዎን። ንኣከፋፍላ ክጥዕም ዝተገብረ ደሓር እዩ። ሕጂ ንኣከፋፍላ ክጥዕም ደኣ ተገይሩ እምበር፣ ክጥዕም ደኣ ተራእዩ በቲ ግዜ እምበር፣ ሳዕቤኑ እንታይ ክኸውን እዩ ደሓር ዝብል ግን ኣይተራእየን። ንኣብነት ኣነ ንስኻትኩምን ንወለዶና ይጥዕም ኢልና ዝሓሰብናዮ ክንገብር ንኽእል ኢና። ንወለዶና ጠሚትና ጥራይ ግን ክንሰርሕ የብልናን። ኤራዳት ዘመን ተወዲኡ እዩ እምበር፣ ነዝመጽእ ወለዶ ኸ እንታይ እዩ ክትብል ክትክእል ኣለካ። ንዓይን ንዓኻን ዝጥዕምሲ ሕራይ ጌርና ኣለና። ሳዕቤኑ ነቲ ዝመጽእ ወለዶ ኸ ከመይ ክኸውን እዩ ክበሃል ክኽእል ኣለዎ። ዝኾነ ነገር ክስራሕ ከሎ፣ ዝኾነ ነገር ክግበር ከሎ። ስለዚ መጽሓፍ ቅዱስ ሓድሽ ኪዳን፣ ብሉይ ኪዳን ተባሂሉ ክኽፈል እንከሎ፣ ካብ ዘፍጥረት ክሳዕ ሚልክያስ ብሉይ ኪዳን፣ ካብ ማቴዎስ ክሳዕ ራእይ ዮሃንስ ሓድሽ ኪዳን ተባሂሉ ተኸፋፊሉ ኣሎ። ግን እዚ ነከፋፍላ ክጥዕም ተባሂሉ ዝተገብረስ ሳዕቤኑ ግን እንታይ ክኸውን እዩ ኣብ ዝመጽእ ወለዶ? እሱ ኣይተራእየን። ከም ውጽኢቱ ግና ሎሚ ሕጊ ኣካል ናይ ብሉይ ኪዳን ጌርና ስለ ዝሓሰብናዮ፣ ንሕጊ ሸለል ኣዚዝናሉ ኣለና። ንሰብ እውን ብክርስቶስ ጥራይ ክድሕን ነገድዶ ኣለና፣ ነፈራርሖ ኣለና። ብቕንዕና ክርስቶስ ንሰብኮ የለናን። ጥብቅነት ናቱ፣ ሻራ ናቱ ኮይንና ኢና ንሰብኮ ዘለና እምበር፣ ብቕንዕና ኣይኮንና ንሰብኮ ዘለና። እዚ እንተ ሕጂ እንተ ጽባሕ ክርድኣኩም እዩ። እዚ ኩሉ ኸኣ ናይ ምንታይ ሳዕቤን እዩ? ሕጊ ኣካል ናይ ብሉይ ኪዳን እዩ ኢልካ ናይ ምድምዳም ሳዕቤን። ጎይታና የሱስ ግና ባዕሉ ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ይብለና ኣሎ። ስለዚ ካብ ዘይተሳዕረ ሕጊ፣ ሕጊ ኣብ ዘመን ሓድሽ ኪዳን እውን ኣካል ምርጫ እዩ ንጽድቂ። ብሓቂ ኣማራጺ ከም ዘለዎ ፍጥረት ከይፈለጠ እንተ ደኣ ንክርስቶስ ይቕበሎ ኣሎ፣ ኣነ ንክርስቶስ ተቐቢልዎ ኣሎ ኣይብልን እየ። ክልተ ኣማራጺ ከም ዘለዎ ርእዩ፣ በቲ ካልኣይ ኣማራጺ ማለት ብሕጊ ክጸድቕ ከም ዘይክእል ብምልኣት ርዒሙ ንክርስቶስ ምስ ዝቕበል እዩ ምቕባል ዝኸውን ብሩኻት። ክርድኣና ዘለዎ እዚ እዩ። ምኽንያቱ ኣምላኽና ናይ ግዴታ ኣምላኽ ስለ ዘይኮነ፣ ብግዴታ ናብ ኣምላኽ ዝመጸ ኩሉ ኸኣ ኣምላኽ ኣይክቕበሎን እዩ። ብስንባድ ሰንቢዱን ተሰናቢዱን ርዒዱን በርጊጉን ፍርድን ኣርማጌዶንን ናይ ኣርማጌዶን ፍጻሜን ተሰቢኽዎ ዝመጽእ ብግዴታ እዩ ዝመጽእ ዘሎ እዚ። ስለዚ እቶም ንምስክር ንኸንቱ ከይንጎይ፣ በታ መዓልቲ ጎይታ ብሓዊ ዝነድድ ኣገልግሎት ከይኮን ኣገልግሎትና እንተድለየ፣ ክልተ ዓይነት ምርጫ ከም ዘለዎ ነቲ ህዝቢ እናነገርና ኢና ክንነግሮ ዘለና። ክርስቶስ ክንሰብከሉ ዘለና። ክልተ ዓይነት ምርጫ ከም ዘሎ ከይነገርና፣ እንተ ደኣ ብዛዕባ ክርስቶስ ጥራይ ንነግሮ ኣለና፣ ክርስቶስ እውን ኣይሕጎሰልናን እዩ፣ ሻራኡ ኢና ንኸውን ዘለና። ብቕንዕና ምስኡ የለናን። እቲ ሓቂ እዚ እዩ። ስለዚ ክርስቶስ የሱስ ክፍጽሞ እምበር ክስዕሮ ኣይመጸን። ስለዚ ሕጊ ኣካል ናይ ብሉይ ኪዳን ኣይኮነን። ተዝኸውን ነይሩ፣ እቲ ብሉይ ኪዳን ተወጊዱ እዩ እሞ፣ እቲ ሕጊ እውን ምተወገደ ነይሩ። ሕጂ ግና ነቲ ሕግስ ክፍጽሞ ደኣ መጸ። ፕሊስ፣ እዛ ክፍጽሞ ትብል ድማ ክትርድኣና፣ ክገብሮ መጸ ኣይኮነትን። ክርስቶስ ነቲ ሕጊ ክገብሮ ኣይኮነን መጺኡ፣ ክፍጽሞ እዩ መጺኡ፣ ክኹልዖ እዩ መጺኡ፣ ፍጹም ክገብሮ እዩ መጺኡ፣ መንቀፊ ዘይብሉ ክገብሮ እዩ መጺኡ። ንመን? ነቶም ብኡ ክጸድቁ ዝደልዩ። መርሓባ፣ ፍጹም ገይረልኩም ኣለኹ እዩ ዝብሎም ዘሎ። ትፈልጡ ዶ? ክርስቶስ የሱስ ነቲ ናይ ዘለኣለም ህይወት ክረክብስ እንታይ ይግበር ዝበሎ ሰብ፣ ኖ፣ ኖ፣ ትገብሮ ብልካን፣ ብሕጊ ትጸድቕን ኢኻ እኳ ትገብሮ ብልካን፣ ብኣይ ጥራይ እመን ከም ዘይበሎ፣ እንታይ ደኣ በሎ? ኣብ ሕጊ ሙሴ እንታይ ተጻሒፉ ኣሎ? ከመይ ከተንብብ ኢልዎ። ኩሉ ተጻሒፉ ዘሎ ነጊርዎ። ከምኡ ግበር እሞ ህይወት ክትወርስ ኢኻ ኢልዎ። እዚ ኩሉ ደኣ ካብ ንእስነተይ ይገብሮ እንድየ ምስ በሎ፣ በል ሓንቲ ተሪፋትካ፣ ዘለካ ኩሉ ሽጥ፣ ንድኻታት ሃብ እሞ ሰዓበኒ ኢልዎ። እዚኣ ግና ከቢዳቶ። ርኢኹማ? ስለዚ ናይ ዘለኣለም ህይወት ክወርስ እንታይ ይግበር ንዝበሎ ክርስቶስ ኣብዛ ምድሪ እዚኣ ከሎ፣ ኣብቲ ሕጊ ሙሴ ዘሎ እንታይ እዩ ዝብል? ከምኡ ግበር ኢልዎ። ምኽንያቱ እሱ እውን ኣካል ምርጫ ስለ ዝኾነ፣ ኣካል ምርጫ ስለ ዝኾነ ንጽድቂ፣ ኣካል ምርጫ ስለ ዝኾነ ንህይወት። ነቶም ብሕጊ ክትጸድቁ እትደልዩ፣ ክርስቶስ ነቲ ሕጊ ፍጹም ገይሩልኩም ኣሎ። መንቀፊ ደይብሉ ገይሩልኩም ኣሎ። ኮሊዕልኩም ኣሎ። ኣይትቕተል ዲኻ ትፈልጥ ኢልኩም። ኣነ ግን ኣይትጽረፍ እብለካ ኣለኹ ኢሉ ከሊዕዎ ኣሎ። ምኽንያቱ ምጽራፍ ምጽርራፍ ከይመጸ ምቕታል ስለ ዘይመጽእ። ኣይትዘሙ ኢልኩም እቲ ሕጊ፣ ኣነ ግን ብልብኻ እንተ ደኣ ጠሚትካ እውን ዘሚኻ ኣለኻ እየ ድብለካ ዘለኹ እሞ፣ ብልብኻ እውን ከይትጥምት እብለካ ኣለኹ ኢሉ ኩልዕ ኣቢልዎ። እዚኣ ብኻልእ ኣዘራርባ ካብተን 10 ሕግታት እታ 10ይቲ ኣምጺዋ ኣሎ ማለት እዩ። ኣይትመነ እትብል ብኣይትመነ ሓቲምዋ ኣሎ ነታ ኣይትዘሙ ትብል። ርኢኹም? ከምኡ እንዳበለ ንኹሉ እቲ ሕግታት እንታይ ገይርዎ? ፍጹም እዩ ገይርዎ። ሕጂ ብዙሕ ግዜ ኣብ ካልእ ጽሑፋት፣ ነቲ ሕጊ ክገብሮ to do ከም ዝበለ ጌርኩም ኣብ እንግሊዝኛ ክትነብዎ ትኽእሉ ትኾኑ። ካብቲ ዓውዲ ናይቲ ጽሑፍ ክትግንዘብዎ ክትክእሉ ኣለኩም። እንታይ እዩ ተባህልኡ? እንታይ እዩ ድብል ዘሎ? ክገብሮ ኣይኮነን መጺኡ፣ ፍጹም ክገብሮ እዩ መጺኡ። ሕጂ ንኽልቲአን ሓንቲ ቃል ተጠቒሙ ስለ ዘሎ፣ እቲ ትንቢት፣ ክፍጽሞ፣ ሕጂ ንትንቢት ክኸውን ከሎ ክገብሮ ኢልና ስለ ንሓስብ፣ ነቲ ሕጊ ክገብሮ ኢልና ንርድኦ። ንኽልቲኡ ግን ሓንቲ ቃል ተጠቒሙ ኣሎ እሱ፣ ክፍጽሞ ትብል። እዚ ኸኣ እንታይ እዩ ዘርእየና ዘሎ? ትንቢት እንድሕር ርኢናዮ፣ ትንቢት ኣብ ክርስቶስ ይፍጸም። ፍጻሜ ኣብ ክርስቶስ ይረክብ። ሕጂ ትንቢት ብዛዕባኻ እንድሕር ተነጊሩ ኣሎ፣ እስኻ ኩሉ ግዜ ድስኩል ስነ ምግባር ኢኻ። ማለት ፓሲቭ ኢኻ እስኻ። ዝፍጸመካ ብምዃኑ ዳ ኢኻ እፍጽሞ ኣለኹ ትብል ዘለኻ እምበር፣ እስኻ ትገብሮ ነገር ኣይኮነን። ኣባኻ እዩ ዝፍጸም እቲ ትንቢት። ትንቢት ተኾይኑ ኣባኻ ዝፍጸም ነገር እዩ። ትእዛዝ ተኾይኑ ግን እስኻ ትገብሮ ነገር እዩ። ፈላሊና ክንግንዘቦ። ስለዚ ብዛዕባ ትንቢት ሕጂ፣ ክፍጽሞ ክብል ከሎ ጎይታና የሱስ ኣብኡ ንክፍጸም ማለቱ እዩ እምበር ንሱ እውን ንክገብሮ ኣይኮነትን። ሕጂ ኣብቲ ዝቕጽል እንተ ደኣ ርኢናዮ፣ እቲ ኣብ ሕጊ ሙሴን ነቢያትን ብዛዕባኡ ዝተጻሕፈ ኩሉ ኣብኡ ምስ ፈጸሙ፣ ሪኹም? ኣብኡ ምስ ፈጸሙ፣ ሽዑ ካብ ዕንጨይቲ ኣውሪዶም ቀበርዎ። ግብረ ሃዋርያት መበል 13 ምዕራፍ ካብ 28 ኣለኩም እዚ። እቲ ኣብ ሕጊ ሙሴን ነቢያትን ተጽሒፉ ዘሎ ኣብኡ ምስ ፈጸሙ። ሕጂ ፈጸምቲ ኣለዉ፣ ኣክቲቭ፣ ዝፍጸም ዘሎ ኣብኡ ከኣ ኣሎ፣ ፓሲቭ። እሱ ኸኣ ክርስቶስ ማለት እዩ፣ እቲ ዝፍጸሞ ዘሎ። ንሕጊ ግና ክፍጽሞ ኢሉ። ሕጂ ኣብ ሕጊ ግን ክርስቶስ እዩ ኣክቲቭ፣ ይኹልዖ እዩ ዘሎ። ነቶም ቀዳሞት ከም ዝተባሂሉሎም ነይሩ፣ ኣነ ከም ዝብለኩም ኣለኹ ኢሉ፣ ካብቲ ዝሓሸ እቲ ዘዝበለጸ እንዳወሰደ ፍጹም ገይርዎ። እምበር ኣብቲ ሕጊ ሙሴ እውን ኣይትረስዑ፣ ኣይትጽረፍ ዝብል እውን ኣሎ እዩ። ኣብተን 10 ትእዛዛት ውሽጢ እኳ ተደይኮነ። ግን ኣብተን 10 ትእዛዛት ውሽጢ ዘይነበረ ኣይትጽረፍ ዝብል፣ ነታ ካብተን 10 ትእዛዛት ሓንቲ ዝኾነት ኣይትቕተል ትብል፣ ንዓኣ ልዕሊኣ ገይርዋ ኣሎ። እታ ኣይትጽረፍ ትብል። ብኣኣ ሓቲምዋ ኣሎ ነታ ኣይትቕተል ትብል። ፍቑራተይ፣ ካልእ ኣብነት ክበኩም እየ። ሕጊ ኣብ ዘመን ሓድሽ ኪዳን እውን ዘይተሳዕረ ምዃኑ። ሃዋርያ ጳውሎስ ኣብታ ናብ ሰብ ሮሜ ዝጸሓፋ መልእኽቱ፣ ኣብታ ሳልሰይቲ ምዕራፍ፣ ኣብ መበል 30፣ 31 ፍቕዲ ከባቢ፣ ካብ 29 እውን ክኸውን ይኽእል እዩ። እንታይ ኢሉና ኣሎ? እምበኣርሲ፣ ጽድቂ ብእምነት ስለ ዝኾነ፣ ነቲ ሕጊ ክንስዕሮ ዲና? ያ ኣይፋልናን፣ ነቲ ሕግስ ነደልድሎ እባ ደኣ ኢሉና ኣሎ። እዚ ማለት፣ ብእምነት ምጽዳቕ ስለ ዝመጸ ኢልናስ፣ ነቲ ሕጊ ክንገድፎ ዲና? ከም ዘየለ ዲና ክንገብሮ? ክንስዕሮ ዲና ማለት እኮ ከም ዘየለ ክንገብሮ፣ ዘየለ ክንገብሮ፣ ክነወግዶ፣ ዩዝለስ ክንገብሮ፣ ዘይጠቅም እዩ ክንብሎ ዲና? ኣይፋልናን። ነደልድሎ እባ ደኣ። ንመን? እስኻ ብእምነት ካብ ጸደቕካ ንመን ደኣ ኢኻ እቲ ሕጊ ተደልድለሉ? ዝብል ሕቶ እኮ ክለዓል ኣለዎ ብሩኻት። ንመን ዶ? እወ፣ ነቲ ብሕጊ ክጸድቕ ዝደሊ። ካብ መን ተማሂርካዮ ጳውሎስ ሓወይ ነቲ ሕጊ ክተደልድለሉ ነቲ ብሕጊ ክጸድቕ ዝደሊ? ካብ ክርስቶስ ተማሂርዎ። ክርስቶስ ክኹልዖ ነቲ ሕጊ ርእይዎ ኣሎ። እሱ ኸኣ ነቲ ሕጊ ከደልድሎ እዩ። ምኽንያቱ ኣካል ክርስቶስ እዩ ንሱ። ክርስቶስ ዝገበሮ እዩ ክገብር። ክርስቶስ ዝነበሮ እዩ ክነብር። እቲ ህይወት ሓደ ስለ ዝኾነ። ስለዚ ነቲ ሕጊ ነቶም ዝጸደቑ ተኾይኑ ጸዲቖም እዮም። ብእምነት ዝጸደቑ ተኾይኖም ብእምነት ጸዲቖም እዮም። ንሳቶም ናብቲ ሕጊ ክምለሱ ይኮኑን። ስለዚ ንዕኦም ኢሉ ነቲ ሕጊ ከደልድሎ ኣየድልዮን እዩ ሃዋርያ ጳውሎስ። ምኽንያቱ ኣቱም ብሕጊ ክትጸድቁ ትደልዩ ኢልዎም ነቶም ብእምነት ዝጸደቑ። ካብ ክርስቶስ ተፈሊኹም ካብ ጸጋ ወዲቕኩም ኣለኹም ኢልዎም። ሪኹም? ነቶም ብክርስቶስ ዝጸደቑ ናብ ሕጊ ክምለሱ ኣይኮነን ሕጂ ነቲ ሕጊ ኣደልዲሉሎም ዘሎ ማለት እዩ። ንመን ደኣ? ነቶም ብሕጊ ክጸድቁ ዝደልዩ። ነቶም ብሕጊ ክጸድቁ ዝደልዩ። ካልእ ኣብነት ክበኩም እየ እንደገና። ስለዚ ኣነ እውን ሎሚ ቅድሚ ናብቲ ካልእ ኣብነት ምኻደይ ኣካል ናይ ክርስቶስን ኣካል ናይ ሃዋርያትን ስለ ዝኾንኩ ዓይንኹም ዕፍን ኣቢለ ብክርስቶስ ኢኹም ክትጸድቁ ተደይኮነ ናብ ሲኦል ኢኹም ኣይብለኩምን እየ። ብሕጊ ክትጸድቁ ተደሊኹም ነቲ ዝደልደለ ሕጊ ከርእየኩም እየ። ነቲ ዝተኾልዐ ሕጊ ክነግረኩም እየ። ክብሪ ንስም ይኹን። ካልእ ኣብነት ድማ ኣብ ዕብራውያን ምዕራፍ 7 ክንርኢ ከለና ነቲ ብክርስቶስ ዝመጸ ምድሓን፣ ነቲ ኣብ ዘመን ሓድሽ ኪዳን ተገልጸ ጸጋ፣ ነቲ ሓድሽ ኪዳን ብቐንዱ ንዕኡ ዝሓይሽ ተስፋ ኣተወ፣ ዝሓይሽ ኢሉ ገሊጽዎ ኣሎ። ዝሓይሽ ዝበሃል ኩሉ ግዜ ምስ መወዳድርቱ ተወዳዲሩ ዝሓይሽ ዝበሃል እዩ። እቲ መወዳድርቱ ክኸውን ዝግብኦ ሕጊ ዝተሳዕረ እዩ እንተኢልናዮ፣ እቲ ዝሓሸ ደኣ ምስ መን ተወዳዲሩ እዩ ዝሓሸ ዝበሃል ዘሎ? ወይስ እቲ ዝጸበቐ ደኣ ምስ መን ተወዳዲሩ እዩ ዝጸበቐ ዝበሃል ዘሎ? ምስ መን ተወዳዲሩ? ሕጂ ኣብነት ክህበኩም እየ፣ ደሓን መንፈሳዊ ቋንቋ ዘለዎ። ኣብ ኢሳያስ 55 እንታይ ኢልኩም መስለኩም? "ተጠንቂቕኩም ስምዑኒ፣ እቲ ዝጸበቐ ኸኣ ብልዑ" ኢሉ ኣሎ። ኢሳያስ 55 1ን 2ን ኣለኩም እዚ። "ተጠንቂቕኩም ስምዑኒ፣ እቲ ዝጸበቐ ኸኣ ብልዑ።" ሕራይ። ዝጸበቐ እትብሎ ብልዒ ምስ ዓይነት ብልዕታት ተወዳዲሩ እዩ ዝጸበቐ ትብሎ። ኣብዚ ትሕዝቶ እዚ፣ እዚ ኣሎ፣ ኣብዚ ምግቢ እዚ ግን እዚ የለን ኢልካ ኢኻ ክተወዳድሮ። ንኣብነት በዚ ኣካይዳ እንድሕር ከይድና፣ ኣብታ ኣብ ዘፍጥረት ምዕራፍ 2 ኣዳም ዝነበራ ገነት ናብኣ እንተ ደኣ ወሲደኩም፣ ኣብኣ ሰለስተ ዓይነት ብልዒ ነይሩ። ሰለስተ ዓይነት ኣእዋም ኣብ ሰለስተ ምድባት ኣቐምጦ ኣነ። እቲ ሓንቲ ኦም ህይወት፣ እቲ ካልኣይ፣ እታ ካልኣይቲ ጽቡቕን ክፉእን ተፍልጥ ኦም፣ እቲ ሳልሳይ ጽቡቕን ክፉእን ተፍልጥ ኣይኮነ፣ ህይወት ድህብ ኣይኮነ፣ ንህንጸት ኣካላት ጥራይ ዝኸውን ኣእዋም። ስለዚ እዚ ሰለስተ እዚ ምስ ቀረበ እቲ ዝጸበቐ ብልዑ እብለካ ኣሎ። ኣየናይ? ብዘይ ጥርጥር እታ ኦም ህይወት እያ ክትከውን። ካብኡ ኸ? ካብኡ ደኣ እቲ እንተበላዕኻዮ ንህንጸት ኣካላት ጥራይ ዝኸውን እሱ ኸኣ ክትመርጽ። ካብኡ ኸ? ዋ፣ ብሳልሳይ ደረጃ እታ ጽቡቕን ክፉእን ተፍልጥ ኦም ኣላ ማለት እዩ። ምኽንያቱ እሳስ ሞት እውን ክተምጽእ ስለ ዝኾነት ሳልሳይ ደረጃ ኣቐሚጠ እያ። ስለዚ ተወዳድር ኢኻ። ስለዚ ምድሓን ብጸጋ ምስ ምድሓን ብግብሪ ተወዳዲሩ እዩ ዝበለጸ ዝኸውን። ምድሓን ብእምነት ምስ ምድሓን ብግብሪ ሕጊ ተወዳዲሩ እዩ እቲ ዝጸበቐ ዝኸውን። ስለዚ መወዳድርቱ እንተ ደኣ ደየለ፣ ክብሪ ናይቲ ሓደ ብኡ መጠን ኣይክረኣየካን እዩ። ምእንቲ እዚ ሕጊ ኣብ ዘመን ሓድሽ ኪዳን እውን ኣካል ምርጫ ንጽድቂ እዩ። ስለዚ ኣሎ። ስለዚ ክርስቶስ ከኣ ንሕጊ ዘይሰዓሮ፣ እኳ ደኣ ዝፈጸሞ፣ እኳ ደኣ ፍጹም ዝገበሮ። እስከ ብኻልእ ትግርኛ ክነግረኩም። ኣብዚኣ ሓደ ክትግንዘብዎ ዝደሊ ዘለኹ፣ ምርጫ ከም ዘሎ ከነጽር ምድላየይ እዩ። ብቐንዕና ተረድኡኒ። ኣምላኽ ናይ ምርጫ ኣምላኽ እዩ ኣብ ዘመናት ኩሉ። እቲ ቀደም ያህወ ክነግሶም ሓደ ምርጫ፣ ከም ናይ ከባቢኦም ንጉስ ክገብሩ ካልእ ምርጫ ዝነበረ፣ እሞ ነቲ ምርጫኦም እውን ከይተረፈ ዘኽበረሎም ኣምላኽ፣ ሎሚ እውን ንሱ እዩ እዚ ኣምላኽ እዚ። ኣብቲ ይሓይሽ ኢሉ፣ ዝበለጸ እዚ ኢሉ፣ ጸጋ፣ ብጸጋ ምድሓን ዝተበሰረሉ እዋን፣ ኣምላኽ ጸጋ ዝመረጸልና እዋን፣ ኣምላኽ ብእምነት ምጽዳቕ ዝመረጸልና እዋን፣ ኣብኡ ውሽጢ ኖኖ ብሕጊ ክጸድቕ ዝደሊ ዝብል ተሎ እውን ኣምላኽ ንምርጭኡ የኽብረሉ እዩ። መንፈሳዊ ሰብ እንታይ ደኣ ክገብር ዘለዎ? ከም ናይ ካቢነ ዝበለ ንጉስ ሃበና ምስ በልዎ፣ ንሳሙኤል ኢልዎ፣ ጎይታ ሃቦም፣ ግን እቲ ንጉስ እንታይ ከም ዝገብሮም፣ ከመይ ከም ዝገብሮም ግን ንገሮም ኢሉ ነጊርዎ። እሱ ነጊርካዮም ከለኻ እንተ ደኣ መሪጾሞ ግን ሃቦም ኢልዎ። ስለዚ ብሕጊ ክጸድቕ ንዝደሊ ድማ ሎሚ ብሕጊ ክጸድቕ ዘይክእል ስለምንታይ እዩ ኣረዲእኻ ስቲል ምርጫ እንተኾይኑ ግን ሕተመሉ፣ ኣሰንዮ፣ መርሓባ በሎ። እዚ እቲ ሓቂ። ኣነ ብመሰረቱ ኣበሳሪ ጸጋ እምበር ሰባኺ ሕጊ ኣይኮንኩን። መምህር እምነት እየ እምበር መምህር ሕጊ ኣይኮንኩን። ግን ኣምላኸይ ንምርጫ ዘኽብር ኣምላኽ ስለ ዝኾነ፣ ኣነ ድማ ንወለዶይ ብትኽክል ምርጫ ከም ዘለዎ ክነግሮ ኣለኒ። እስከ ንመለስ። ሕጊ እንተ ደኣ ዘየለ ኣብ ዘመን ሓድሽ ኪዳን፣ እምነት እውን እምነት ከም ዘይበሃል ትፈልጡ ዶ? ክደግመልኩም እየ። ሕጊ ኣብ ዘመን ሓድሽ ኪዳን ካልኣይ ምርጫ ኮይኑ እንተ ደኣ ዘይተነቢሩ፣ እምነት እውን እምነት ከም ዘይበሃል ትፈልጡ ዶ? ናይ ሓደ ብራኸ ብራኸ እኮ ብናይ ሓደ ዓሚዩቕ ነገር እዩ ብራኸ ዝበሃል። ተደይ ኮይኑ ብመንጽር እንታይ ደኣ ኢኻ እሞ ብራኸ ትብሎ ዘለኻ? ልዕልና ናይ ላዕሊ ሳላ ታሕቲ እዩ እኮ። ታሕቲ ድበሃል ተደይህሉ ላዕሊ ድበሃል እውን ኣይክህሉን እዩ። ነቲ ላዕሊ ላዕሊ ምእንቲ ክበሃል ታሕቲ ድበሃል ክህሉ ኣለዎ። ስለዚ እቲ ታሕቲ ነቲ ላዕሊ ላዕሊ ዘበለ ክብሪ ናይ ላዕሊ እዩ፣ ወይ ክብርና ናይ ላዕሊ እዩ። እቲ ብራኸ ብራኸ ተባሂሉ ዘሎ ዓሚቕ ስለ ዘሎ እዩ። ስለዚ ብራኸነት ናይቲ በሪኽ ዝርዳእካ ዓሚቕ ስለ ዘሎ እዩ። ተዘይህሉ ነይሩ እቲ ብራኸ እውን ብራኸ ኣይምተባህለን። ስለዚ ሕጊ ዘሎ በቲ ሓደ እምነት ትርጉም ለቢሱ ንኽነብር እዩ። እዚ ዝብለሉ ዘለኹ ምእንቲ ክርዳእኩም ሓደ ነገር ክብል እየ። ሕጂ እቲ ብጸጋ ዝድሕን ሰብ ወይ ናብ ክርስቶስ መጺኡ ዝድሕን ሰብ እንታይ ኢና ንብሎ ዘለና? ፍርድኻ ክርስቶስ ወሲዱልካ እዩ። ብእኡ እንተ ኣመንካ ህያው ትኸውን ኢኻ። ሕጂ ብኡ እንተ ኣመነ ህያው ዝኸውን፣ ህያው ክኸውን እየ ኢሉ ብኡ ዝኣምን ዘሎ፣ ብኡ እምን ምስ ኣበለ ህያው ኮይነ ድብል ዘሎ፣ እዚ እምነት ዝኸውን ዘሎ እኳ ነቲ ሕጊ እንተ ጌርካዮ ኢኻ ህያው ክትከውን ዝብል ምስኡ ጸኒሑ ስለ ዘሎ እዩ። ስለዚ ክፈልጦ ዝጸንሐ ነቲ ሕጊ ተጌርካ ኢኻ ህያው ትኸውን ዝብል እዩ። ሕጂ ብዘይ ግብሪ ብእምነት ህያው ምዃን ኣሎ ክትብሎ ከለኻ እዩ ክኣምን ከሎ ኣሚኑ ዝበሃል። ትርድኡኒ ኣለኹም? ሕጂ ካብ መጀመርያ ብዘይ ግብሪ ብጸጋ እዩ ምድሓን ተዝበሃል ነይሩ፣ ካብቲ ኣዳም ዝወደቐሉ፣ እምነታ ትርጉም ኣይምለበሰን ነይሩ ክሳዕ ከምኡ። መን ድዩ መስለኩም እቲ ብሕጊ ክጸድቕ ዝደሊ? ሃዋርያ ጳውሎስ ነቲ ሕጊ ነደልድሎ ዝበለ፣ ከምቲ ኣቐዲመ ዝበልኩም፣ ንመን እዩ ዘደልድሎ ዘሎ? ብእምነት ካብ ጸደቕና ንሕና ነቲ ብሕጊ ክጸድቕ ዝደሊ ኢለኩም። መን፣ ከመይ ዝበለ ሰብ ድዩ ብሕጊ ክጸድቕ ዝደሊ መስለኩም? ብግብሪ ክጸድቕ ዝደሊ? ብግብሪ ዝኣምን ሰብ እዩ። ኣሚን፣ ብግብሪ ዝኣምን። ኣነ ነቲ ሕጋጋት ገይረ እየ ኣብ ቅድሚ ኣምላኽ ክጸድቕ ዝብል ዘዕበዮ ብኸምኡ ዝወጸ ምስናይ እዚ ሕልና ኣለዎ ሰብ ዝበሃል ብመሰረቱ። ስለ ዝኾነ ሕልና ሕጊ ስለ ዝኾነ እቲ ሕልና፣ እቲ ሕጊ ዝኾነ ሕልና እንታይ ደኣምን? ግብሪ እዩ ደኣምን። ሓደ ግዜ ሲ ሓደ ሰብ እፈልጦ፣ እቲ ሰብ ብጣዕሚ ተሸጊሩ፣ ኣንታ ጎይታ ኢልዎ፣ ወንጌል ሰብኽ እሞ፣ ኣንታ ጎይታ ገለ ደቀይ ከመሓድረሉ ዝኽእል እንዳኣገልገልኩሲ ገለ ነገር እንዶ መሃዘለይ ኢልዎ። ምስ ሓደ ካልኣዩ ኣብ መገዲ እንዳኸደ ከሎ ዓባይ ጥቕላል ወርቂ 2 ኪሎ ድያ ተዘይተጋግየ 3 ኪሎ እንትኸውን እያ፣ ጥቕላል ዓባይ ወዲቓ ጸኒሓቶ። ምስ ካልኣይ እንዳኸደ ከሎ ኣልዒልዋ፣ ርእይዋ። ቅድሚ ሓደ ካሮስ ዓረብያ ዝሓዘ ይኸይድ ነይሩ። ምስ ሓዝክዋ ኢሉ፣ ምስ ኣልዓልክዋ ልበይ ሃሪሙ ኢሉ ብጣዕሚ ፈሪሑ፣ እሰርቕ ኣለኹ ኢሉ ተረዲእዎ። ሪኹም? እው እዚ ስርቂ እዩ። እው እዚ ስርቂ እዩ። ኣታ ኢልዎ ነቲ በዓል ዓረብያ፣ ናትካ ዶ ኾን እዩ እዝስ ወዲቑ ረኺበዮ? ናተይ እኳ ኣይኮነን፣ ሃባ ደሓን፣ ዝጠፍኦ ኣሎ፣ ዝጠፍኦ ኣሎ ኢልና ክነመልክት ኢና፣ ዋላ ዝጠፍኦ እንተሎ ኢልና ኢልዎ። ወሲድዋ። ንሱ መናብሩ ቀይሩላ። ጎይታ ግን ነቲ ሰብ እንታይ ኢልዎ መስለኩም? ሂበካ ነይረ፣ ባዕልኻ ደርቢኻዮ ኢልዎ። ሕጂ እዚ ሰብ ሪኹሞ፣ ብጎይታ ኣሚነ ጸዲቐ ዝበለ ሰብ እዩ። ግን ስቲል፣ እቲ ሕልና ስለ ዘሎ ዘይናተይ ክወስድ የብለይን ዝበሃል መጺእዎ ኣሎ። ዘይናተይ ክወስድ የብለይን። ስለዚ ትሪኦ ኣለኹም ግብሪ ዝበሃል ኣብ ውሽጡ ኣሎ ማለት እዩ ገና። ገለገለ ሰባት ስለምንታይ ድዮም ሎተሪ ሓራም ዝቆጽርዎ? ሎተሪ ሓራም እዩ፣ ብሎተሪ ዝመጽእ ገንዘብ ክትቅበል የብልካን። ርሂጽካ ጽዒርካ ዘምጻኻዮ እምበር፣ እዝስ ናይ ምንታይ ኢልካ ኢኻ እሞ ትቕበሎ ዝብል ኣለዎም። ሕጂ እንታይ እዩ እዚ እንድሕር ኢልና፣ እቲ ግብሪ ዝበሃል ነገር እዩ። ሕጂ ከምዚ ዝበለ ኣሎ ሰብ ስቕ ኢልካ ብዘይ ግብሪ፣ ዋ፣ ብኸምኡ ምጽዳቕ ዝበሃል፣ ዋ፣ ኢሎም ደይወሓጠሎም ኣሎ። ስለዚ ነዞም ከምዚ ዝበሉ ወይ ክወሓጠሎም ምእንቲ ብሕጊ ክጸድቁ ዘይክእሉ ስለምንታይ ምዃኖም ጽቡቅ ጌርና ከነረድኦም ኣለና። ክነረድኦም ተደይክኢልና ግን ሕጊ ዝበሃል የለን። እወ ቀደም ጽቡቅ ኣለኻ፣ እሱ ኣብ ዘመን ብሉይ ኪዳን ነይሩ፣ ሕጂ ግን ተሪፉ እዩ፣ ሕጂ ግን በቃ ብክርስቶስ ጥራይ ደሎ እቲ ምርጫ ኢልና ሻራ ናይ ክርስቶስ ክንኮን የብልናን። ክርስቶስን ብሓቂ ክስበኽ ዝደሊ፣ ብቕንዕና ክስበኽ ዝደሊ እቲ ወንጌሉ እምበር ብሻራ ኣይኮነን። ሻራ ማለት ብዘይ ምርዳእ ወገን ናቱ ምዃን ማለት እዩ። ብስምዒት ሳይድ ናቱ ምዃን ማለት እዩ። ሻራ እዚ እዩ። ከምቲ ኣዕሩኽ እዮብ ዝኾንዎ ከምኡ ምዃን፣ ከምቲ ኣብቲ ዘመን ያህወ ዘይተቐበሎ፣ እቲ ካብ ያህወ ዝኾነ ወዲ ኣምላኽ ድማ ከምኡ ሻራ ኣይቅበሎን እዩ። ስለዚ ኣለዉ ሕልናኦም ክንርድኣሎም ዘለና ኣለዉ። ኖ፣ ኖ፣ ብሕጊ ኢና ክንጸድቕ ክብሉ ከለዉ እቲ ማለቶም እንታይ ምዃኑ ንጹህ ማለት ዘለዎም ኣለዉ። ንጹህ ዘባህልኦም ኣለዉ። ቅኑዕ ዘባህልኦም ኣለዉ። ስለዚ እዞም ከምዚ ዝበሉ ሕጊ ክመርጹ ከለዉ ስለምንታይ ብሕጊ ክጸድቁ ከም ዘይክእሉ ክንነግሮም ኣለና። ሽዕኡ ፈትዮም፣ ረድዮም፣ ብልቦም ርዒሞም ክርስቶስ ጎይታ ህይወቶም ክገብርዎ። ተረዲኹምኒ? ስለዚ ኣነ ንሰብ ብዛዕባ ክርስቶስ ክምስክረሉ ከለኹ ዝኽተሎ መገዲ እዚ እዩ። ብዙሕ ግዜ ዝገርመኒ ነገር ኣሎ። ትምህርቲ ምድሓን ክበሃል ከሎ፣ ኣብ ዘመንና ዘላ ቤተ ክርስቲያን ትኸዶ፣ ሰብ ኢላ ትጅምር። ሰብ መን ነይሩ? መጽሓፍ ቅዱስ እንታይ እዩ? ሓደ፣ ሰብ መን ነይሩ? ሰብ እንታይ ኮይኑ ወዲቑ? ሰብ ምስ ወደቐ ከመይ ነይሩ? ሰብ መን ነይሩ? ሰብ እንታይ ነይሩ? ሰብ እንታይ ኮይኑ ወዲቑ? እዚ ኩሉ እዚ ኣካል ትምህርቲ ምድሓን ኣይኮነን። ኣቱም ሰባት፣ ትምህርቲ ምድሓን መንነት ክርስቶስ ኢኻ ትጅምር። ክርስቶስ መን እዩ? ክርስቶስ እንታይ እዩ? ስለምንታይ ሞይቱ? ስለምንታይ ሰብ ብሕጊ ክጸድቕ ዘይክእል? ሕጊ ኣብ ቅድሚኡ ከተቕርበሉ ኣለካ። ከምቲ ሙሴ ኣንቢረልካ ኣለኹ ዝበሎ ክተምጽኦ ኣለካ። ኣርኢኻ ነቲ ሕጊ ብኡ ክጸድቕ ከም ዘይክእል ተረዲኡ ክመጽእ ምስ ዝኽእል እዩ ብቕንዕና ናብ ክርስቶስ መጺኡ ክበሃል ዝኽእል። እንተ ዘይኮይኑ ብድፍኑ ኖ፣ ኖ፣ ክርስቶስ እዩ፣ ካልእ ኣማራጺ የብልካን። ሕጊ ዘመን ብሉይ ኪዳን ዝነበረ እዩ፣ ተሳዒሩ እዩ። ኖ፣ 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 ኖ። ንሕሱ ኣለና ከምኡ እንተኢልና። ሓቂ እዩ፣ ገለገሌና ከዓ ወንጌል ዮሃንስ ምዕራፍ 10 መሰረት ጌርና ኢና። እቲ ናብ ደንበ ኣባጊዕ ብኣፍ ደገ ገዲፉ ብኻልእ ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ሓቀኛ እዩ። ነቲ ሓቀኛ ጓሳ ድማ እቲ ሓላው ኣፍ ደገ ይኸፍተሉ እንዳበለ ዝኸደ ዘሎ ብምስላ ዝተዛረበ ጎይታና የሱስ፣ ንሱ ምጺና ኢና ናብ መንግስቲ ኣምላኽ ብኣፍ ደገ ገዲፍካ፣ እቲ ኣፍ ደገ ኸዓ የሱስ እዩ። ብኣፍ ደገ ብየሱስ ገዲፍካ ብኻልእ፣ ብሕጊ፣ ብኻልእ ምሕኳር ኣይከኣልን እዩ ናብ ዝብል ኢና ነምጽኦ። ኣነ እውን ቆልዓ ከለኹ ከምኡ እብል ነይረ። ልቢ ቆልዓ ከለኒ ቀደም ከምኡ እብል ነይረ። ሕጂ እውን ምስቲ ክዓብዮ ዘለኒ ክምልከት ከለኹ ገና እየ ከምቲ ዝነበርኩ ቀደም ከኣ ኣይኮንኩን፣ ክብሪ ንኣምላኽ። ስለዚ ሕጂ ግና በዚ ሕጂ ዘለኹ መንፈሳዊ ደረጃ ወንጌል ዮሃንስ ምዕራፍ 10 ብዛዕባ ሰብ ናብ መንግስቲ ኣምላኽ ምእታዉ ኣይኮነን ዝምህር። እቲ ቃል ካብ 1 ክሳዕ 7 ዘሎ ብዛዕባኡ ኣይኮነን ዝዛረብ። ድሓር ከምኡ እንተኾይኑ ሕጊ ካልእ መሕኾሪ ኣይኮነን። ሕጊ እውን ሓጋጊኡ እቲ ኣቦ ጎይታና የሱስ፣ እቲ ኣቦ እቲ ሓቀኛ ጓሳ እሱ እንዲ ሓጋጊኡ። ስለዚ ሕጊ ካልእ መሕኾሪ ክበሃል ኣይክእልን እዩ። ሕጊ እውን ኣፍ ደገ እዩ። ሕጂ ኣብ ከምኡ ተመጺና ሕግን ጸጋን ወይ ሕግን እምነትን ወይ ጸጋን ግብርን እዚኣቶም ከምቲ ቅድም ዝበልክዎ ወይ ብዘመናዊ መደያይቦ ናብ ገዛ ምእታው ጸጋ ወይ ብባህላዊ መደያይቦ ማለት ብስካላ ስካላ እስኻ ኣክቲቭ ኮንካ ሓደ ክልተ እንዳበልካ ስካላ ስካላ እንዳደየብካ ናብ ገዛ ምእታው ሕጊ። እዚ እቲ ክምስሎ ዝኽእል ንዕኡ። እንተዚ ግን ኣብቲ ናይ ጎይታና የሱስ ግዜ እቲ ሓቀኛ ጓሳ ክርስቶስ እዩ። እቲ ሓላዊ ኣፍ ደገ፣ ሓላዊ ደንበ ኣባጊዕ ዘሎ ኸዓ ኣቦ እዩ። ኣቦይ ዝጸውዖ ናባይ ይመጽእ ከም ዝበሎ፣ እቲ ሓላው ኣፍ ደገ ይኸፍተሉ፣ ንሱ ኸዓ እንተን ኣባጊዕ ይጽውዐን ዝብል ኣብዚ እዩ ዘሎ እቲ መልእኽቱ። ኣብ ዘመን ሃዋርያት ተኸይድና ኸዓ፣ ሃዋርያ ጳውሎስ ኣብ ዘመኑ እቲ ሓቀኛ ጓሳ እዩ። መንፈስ ቅዱስ ከኣ እቲ ሓላው ኣፍ ደገ እዩ፣ ልብታት እናኸፈተ ንጳውሎስ ዝህቦ። ስለዚ ልቢ ኣህዛብ ከፊቱ ሂብዎ። ንሃዋርያት ድማ ልቢ ኣይሁድ ከፊቱ ሂብዎም። እዚ እዩ። ስለዚ ኣነ እውን እዚ ቃል እዚ ካብ ዝርድኣኒ ግዜ ጀሚሩ ኣቦይ ከፊቱ ዝሃበኒ ክዛረብ ደኣ እምበር ክካታዕ፣ ክዛረብ፣ ክማጎት ነዚ ሞይተ እየ ብሩኻት። ሓንቲ ባህ ትብለኒ ጥቕሲ ትማሊ ርእየ። ኣብዚ ኣለኹ ኢልካ ኣይትጨድር ኢሉ። እንታይ ደኣ እቲ ዝደለየካስ ዋላ ኣብ ጸልማት ከለኻ እውን ክርእየካ እዩ። ዋላ ኣብ ሕቡእ ቦታ ሃሊኻ እውን ክርእየካ እዩ። ኣሰት ኣቦይ ዝጸውዖ ብዛዕባይ ክገልጸሉ፣ ንዓይ ከኣ ብዛዕባኡ ክገልጸለይ ከምዚ ገይሩ ከራኽበና ልሚዱኒ ኣሎ። ስለዚ ወንጌል ዮሃንስ ምዕራፍ 10 ብኸምቲ ቀደም ኣነ ልቢ ቆልዓ ከለኒ ዝበልክዎ ብኸምኡ እትብልዎ ክትብሉ ትኽእሉ ኢኹም። ኣይፋል እሱ ሕጂ ሕጊ ዝበሃል ምርጫ የለን፣ ጸጋ ጥራይ እዩ፣ ክርስቶስ እዩ እቲ ኣፍ ደገ፣ ብኻልእ ክትሓኩር የብልካን። ኖ፣ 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 ኖ። ኣይተመልክትን እያ። ንህለ ባዕሉ ነቲ ሕጊ ክፍጽሞ መጽየ እንዳበለካ፣ ክስዕሮ ኣይኮንኩ እንዳበለካ፣ እሱ እውን መእተዊ ኣፍ ደገ እዩ። ድሕር ከምኡ ኮይኑ። ስለዚ ብሕጊ ክትጸድቁ ትደልዩ ኣለኹም? ሕጊ ኣካል ምርጫ እዩ ንጽድቂ። ኣብ ዘመን ሓድሽ ኪዳን ክትከዱ ትኽእሉ ኢኹም ብኡ። ሓንቲ ነገር ግን ክነግረኩም ኣብ መወዳእታ። ነቲ ሕጊ ክትገብርዎ እንተ ደኣ ኮንኩም፣ ነቲ ሕጊ ብምግባር ህይወት ክትረኽቡ፣ እወ፣ ኣምላኽና እውን ኢሉ እዩ። ሕጋጋተይን ፍርድታተይን ሓልዉን ግበሩን። እቲ ዝገብሮ ሰብ ብኡ ህያው ይኸውን እዩ ኢሉኩም እዩ። እንተ ጌርኩሞ ህያዋን ክትኮኑ ኢኹም። እቲ ዝብለኩም ዘሎ ኣምላኽ ስለ ዝኾነ ባዕሉ። ኦኬ። ግን ነቲ ሕጊ ጌርካ ህይወት ክትረክብ፣ ህያውነት ከም ዓስቢ እዩ ንዓኻ፣ ተጸቢኻ እትረኽቦ እዩ። ተጸቢኻ እትረኽቦ እዩ። መጽሓፍቲ ናይ ፍርዲ ክግንጸል እዩ። ከምቲ ኣብኡ ተጽሒፉ ዘሎ ከምኡ መጠን ኢኻ ክትፍረድ። ብክርስቶስ ብምእማን እንተ ደኣ ኮይና ኸኣ፣ ህይወት ብጸጋ ትወሃበካ፣ ዓስቢ ግብርኻ ኣይኮነትን። ግብሪ ጽድቂ ገይሩ፣ ግብሪ ምድሓን ገይሩ፣ ፍርድኻ ወሲዱ፣ ወይ ፍርድኻ ዝወሰደ፣ ግብሪ ጽድቂ ዝገበረ፣ ግብሪ ምድሓን ዝፈጸመልካ ኣካል ስለ ዘሎ፣ ምስ እትኣምን ቀጥታ ህያው ትኸውን። ትጽበዮ ዓስቢ ኣይኮነን ህይወት ንዓኻ። እቲ ትስፈዎ ኣይኮነን ህይወት ንዓኻ። ካብታ ትኣምነላ እዋን ጀሚርካ ትነብሮ እዩ። እንተ ደኣ ኖ፣ ኖ፣ ብሕጊ እየ ዝኸይድ ኢልካ ግን ህይወት እትትስፈዎ፣ ህይወት ከም ዓስቢ እትጽበዮ፣ ክሳዕ መወዳእታ ኸኣ ክትገብሮ ዘለካ እዩ። እቲ ምርጫ ኣብዚ እዩ ዘሎ። እዚ ሕጂ ንእሽቶ ዝዛረቦ ዘለኹ እዩ እምበር፣ ዕሙቕ ዝበለ ትምህርቲ ኸኣ ካልእ እዋን ብሲዲ ብፍላሽ ተዳልዩ ኣብ ሓንቲ ሓቂ ዌብሳይት ክፍነወልኩም እዩ። ካብኡ ክትገዝእዎ ትኽእሉ ኢኹም። ተባረኹለይ። ነቶም ብሕጊ ክጸድቁ ዝደልዩ ኣየናይ ሕጊ ኢኻ ዝምልከቶም? ሓንቲ ክፋል እዚኣ ክንርኢ ኢና። ኣብታ ትመጽእ ዘላ ቀዳመይቲ መዓልቲ ሰሙን፣ ብድሕሪኡ ገና ናብ ካልእ ኣርእስቲ ክንሰግር ኢና። ግዜኹም ሂብኩም ስለ ዝሰማዕኹምኒ፣ ጎይታ ብርኽ የብለለይ። ንዓኻትኩም ልዋም ቅንያት። ሻሎም።